ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ከመይ ኣለኹም? ዛንታ ከመይ ኣላ? እሞ ላይክ ኤንድ ሳብስክራይብ ካብ ምግባር ድሕር ኣይትበሉ። ዘለኩም ርእይቶ ድማ ወስ ኣብሉልና። ኣብ ዝሓለፈ ራብዓይ ክፋል ከንፈር ሄርሜላ ፍቕራዊት ልብ ወለድ ዛንታ፣ ራሄል ንሄርሜላ፣ "ኣቲ ሄርሜላ፣ ከንፈርኪ ጽቡቕ ምዃኑ ትፈልጢ ዶ?" ዝብል ኣገራሚ ሕቶ ከም ዝሓተተታ፣ እንተኾነ ሄርሜላ ከንፈራ ባዕላ ስለ ዘይሰርሓቶ ክትምክሓሉ ከም ዘይትደሊ እያ ሓቢራታ። ሜሮን ድማ ማስቲካ ክገዝእ ኢሉ ኣብ ድኳን ደው ኢሉ እንከሎ፣ ሓንቲ ብደገ ዝመጸት ስኒት ዝስማ ጓል ሳምና ክትገዝእ ከም ዝደለየት እሞ ቅርሺ ጎዲልዋ ቅርሺ እንተላቶ ሓቲታቶ። እንተኾነ ሜሮን ነታ ማስቲካ ክገዝኣ ኣብ ጅብኡ ቅርሺ ጥራይ ስለ ዝነበረት፣ ነታ ቅርሺ ማስቲክኡ ገዲፉ ከም ዝሃባን ጽቡቕ ሌላ ከም ዝመስረቱን ተኸታቲልና። ዮናስ ብወገኑ፣ ሜሮን ኩሉ ግዜ ብሃብቱ ይቃወሞ ስለ ዝነበረ፣ ሕጂ ንኸሕርቖ እዩ ተበጊሱ። ሜሮን ብወገኑ፣ እቲ ጀሃርሃር ዝብለሉ ዝነበረ ጠባዩ ከም ዘየቐጽሎ ንኣራም ነጊርዎ። ኣራም እውን ብቐሊሉ ክርድኣና ስለ ዘይክእል፣ ብኻልእ ኣማራጺ ተፈተናዮ ይሓይሽ ዝብል ምላሽ ሂብዎ። ብዛዕባ ሄርሜላ እውን ኣልዒሎም እዮም። ንሕጂ ድማ ሓሙሻይ ክፋል ይስዕብ። ናብታ ዓዲ ዝወርድ ቁሪ ሓፋር ኣይኮነን፣ እኳ ደኣ ከይኳሕኮሐ ዝኣቱ ደፋር እምበር። እቲ ምኽንያት ኣቀማምጣ ናይታ ዓዲ እዩ ክኸውን ዝኽእል። እታ ዓዲ ብሓፈሻ፣ እቲ መደቀሲ መምሃራን ከኣ ብፍላይ ኣብ ሰጣሕ ጎልጎል ስለ ዝርከብ፣ ንቁርን ንፋስን ዝከላኸል ተፈጥሮኣዊ ሓይሊ ይብሉን። መድሃኔን ዳዊትን ኣብ ዓራቶም ተሰቒሎም ኮቦርትኦም ተሸፊኖም ይረኣዩ። ክልቲኦም ደብዳቤ ኣብ ምጽሓፍ እዮም ነይሮም። መድሃኔ ናብ ራሄል፣ ዳዊት ድማ ናብ ሓንቲ ጓል መሳርሕቱ ዝኾነት ጎርዞ። ፍልልዮም፣ መድሃኔ ብፍቕሪ ስለ ዝተሰቓየ እዩ ዝጽሕፍ ነይሩ፣ ዳዊት ግን ንመዘናግዒ ክኾኖ እዩ ዝሕንጥጥ ነይሩ። "ሕጂ ከመይ ጌርኩም ክትብዋ ኢኹም?" ዘይተዋሕጠሉ መድሃኔ ሓተተ። ናይ ዳዊት ስራሕ ምስ ቁም ነገር ኣይጸብጸቦን። ንሓንቲ መሳርሕቶም ከራስን ክብል ገይርዎ ዘይፈልጥ ደብዳቤ ክጽሕፍ ስለ ዝተረኣየ ተገሪሙ እዩ። "ከይረኣየትና ኣብ ማእከል መጻሕፍታ ነቐምጠላ" መለሰ ዳዊት። ዋላ እኳ ከም ሰብ ምዝንጋዕ ዝፈቱ እንተኾነ፣ ብኸምዚ ኣገባብ ክዘናጋዕ ግን ፋልማዩ እዩ። "እንተተፈለጥኩም ከ?" ከይክሽሑ ዝሰግአ መድሃኔ ሓተተ። እዚ በዓል ዳዊት ዝገብርዎ ዘለዉ ኣዘዋዊሩ እንክሓስቦ፣ ካብ ጥቕሙ መዘዙ ከም ዝዓቢ ገመተ። ክዘናጋዕ ክብል ኣብ ጸገም ክኣቱ ከም ዘይክእል እዩ ዝሓስብ ነይሩ። "ከመይ ኢላ እሞ ክትፈልጠና? ስምን ኣድራሻን ዘይብሉ ደብዳቤ ኣብ መጻሕፍታ ገዲፍናላ እንተኸድና ክትጠራጠር ትኽእል እውን ኣይኮነትን። ከም ሰብ ምሳና ብዙሕ ሰላምታን ኣፍልጦን ስለ ዘይብላ ኸኣ እቲ መስርሕ ዕዉት ከም ዝኽእል ኣይትጠራጠር ኢኻ። መላለዪ ኸኣ ኮነና።" ድምብርጽ ከይበሎ ተዛረበ። "ስለምንታይ ንዓኣ ክትጽሕፉላ መሪጽኩም?" እቲ ምሕታት ዘይርብርብ መድሃኔ ዝበሎ እዩ። ኣብ ውሽጡ ዝዓቖሮ ሕቶ የለን። "ኩነታታ ከጽልኣና መዓት እዩ።" ሓጺር መልሲ መለሰ ዳዊት። "እንታይ ዘጽልእ ጠባይ ኣለዋ?" መድሃኔ ተወሪሙ ተዛረበ። "ማለትሲ ኬፋት ገለ ዘይትግጥም ሰብ እያ። ኩሉ ግዜ ንሳን ትምህርታን። ካብ ዝገርመካ እኮ ኣብ ስታፍና ሮበት እዮም ዝብልዋ።" እናስሓቐ ምኽንያት መጽልኢኣ ነገሮ። ንመድሃኔ ዝምስጥ መልሲ ከም ዘይከውን ግን ከይተዛረበ እንከሎ ገሚቱ እዩ። "በቃ በዚኣ ጸሊእኩማ? ኣላ ንስኹም እምበር ዶ መምሃራን ኢኹም?" ብምግራም ርእሱ ነቕነቐ። ስለምንታይ እዮም ኣብ ዓለም እቶም ግቡኦም ዝገብሩን ንነብሶም ክመስሉ ዝፍትኑን ዝጽልኡ? ክብድሆ ይኽእል እዩ ዝበሎ ሕቶ ለኣኸ። ኣየ ንስኻ ፍልስፍና ኸኣ ጀሚርካ። እዚኣ እንዴ ዝጸልኣ ኣነ ናትካ። ንህይወት ብዓይኒ ናይ ሳይኮሎጂ መጻሕፍቲ እናረኣኻያ። መጽሓፍን ህይወትን በበይኑ እዩ ዝዓርከይ። ሄይ፣ ልቢ ግበር። ካብ ሕቶኡ ንምህዳም ዝተጠቕመሉ ሜላ እዩ። ይሓዝን፣ ይሓዝን ከም ዓርከይ መጠን። ሓጺር ተዛረበ መድሃኔ። ኤህ፣ ስለ ዘፍቀርካ ዲኻ ትሓዝን? ተዋዘየ። ዋዛን ቁም ነገርን ሓናፊጹ ዝርኢ ሰብ እዩ። ብዝኾነ፣ እዛ ደብዳቤ ጽባሕ ንራሄል ክህባ እየ። ንስኻ ኸኣ ነታ ጓል። ጶስጣ ምዕዳግ ናባኻ እዩ። ከይንጋገ ተጠንቂቕካ ዓሽግካ ኣብ ቦርደይ ኣጽንሓለይ። ፍኹስ ዝበለ ትእዛዝ ኣመሓላለፈ መድሃኔ። ድኻም ስለ ዝነበሮ ክድቅስ እዩ ወሲኑ። ከሐጉሰካ ክፍትን እየ ዝዓርከይ። ዳዊት ዝበሎ እዩ። ኣበሃህላኻ ኣይተረድኣንን። ሓተተ መድሃኔ። ተላኢኹካ ዝፈልጥ ሰብ የለን። ሎሚ ኣነ ክለኣኸካ እየ። ንነገራት ብዓይኒ መዘናግዒ ዝርኢ ሕጉስ ክኸውን ዝብህጎ እዩ። ዘጨንቑ ኣጋጣሚታት ንዳዊት ምንም ኣይኮኑን። ጽባሕ እንታይ ይኸውን ብዘየገድስ፣ ሎሚ ሕጉስቲ መዓልቲ ክትኮነሉ ዝሓስብ እዩ። ንጽባሕ ክትሓስብ ክትብል፣ ጸሓይ ሎሚ ኣይትዕረብ ዝብል መምርሒ ኣለዎ። ካልኣይ ምስ ጸውዓ እያ መጽያ። ግና ንዮናስ ዘገርም ኣይነበረን። ጽብቕቲ ክልተ ሻዕ ከይተጸውዐት ቁሊሕ ኣይትብልን እያ ዝብል ዘረባ ካብ ኢዮብ ሰሚዑ እዩ። ናይ ደሓን ዳ ጸዊዕካኒ? ሰላም ክትብሎ እውን ኣይተገደሰትን። ንሽምጣ በእዳዋ ሒዛ ንነገር ዝተዳለወት እያ ትመስል ነይራ። ሰላምታ ዶ መቐረበኪ? ብመልክዕ ዋዛ ተዛረበ። ከም ዝተዳህለ ኣብ ገጹ መታን ከይረአ ካብ ክሳድ ንላዕሊ ከኽመስምስ ተራእየ። ምስ ትጽቢቱ ዘይዛመድ ክውንነት እዩ ጸኒሕዎ። ከመይ ኣለኺ? ኩነታታ ንምፍላጥ ሓተተ። ጽቡቕ። ሓጺር መለሰት። እንታይ ኢኻ ደሊኻኒ? ብጽዋጋ ሓተተቶ። ዋ፣ ማርስ። ሰንበደ ዮናስ። ማርስ ኣይኮነን ሽመይ። ዮናስ ድንግርግር በሎ። ማርስ መጸውዒኣ እንተዘይኮይኑ ክኣምኖ ከሸግሮ እዩ። ንዝለኣኸን ኣዋልድ ማርስ እዩ ክጽውዓሉ ሓቲትወን። ማርስ መጸውዒኣ እንተዘይኮይኑ ንምንታይ መጺኣ ኢሉ ሓሰበ። ግና ሓሳባቱ ክጠራነፉሉ ኣይበቕዑን። እዋ፣ መን ደኣ እዩ ስምኪ? ተገሪሙ ሓተታ። ጽዋግኣ ንጽባቐኣ ከህስስ ዓቕሚ ዝነበሮ ኮይኑ ኣይተሰምዖን። ካብ ዝረኣየን ኣዋልድ እታ ዝጸበቐት ንሳ እያ ነይራ። ግን ግድን ኣይኮነን ጽብቕቲ ምቕልልቲ ክትከውን። ምቕልልቲ ነይራ እንተትኸውን ግን እታ ንመላእኽቲ ኣዝያ ዝቐረበት ፍጥርቲ ንዮናስ ምኾነት። ስመይ ንምንታይ ኣድሊካ? ኣዒንታ ፈጢጦም ጽልኢ ፈልፈሉ። እንተ ንዮናስ ግን ከምኡ ኣይነበሮን። ከጸውዓ እኳ ዘይፈተወት ስማ ክትሕብሮ ከመይ ኢላ ክትደሊ? ኣብ ፋልማይ ሌልኦም ስማ ኣጋግያ ሓቢራቶ። ክላለየኪ እየ ጸዊዐኪ። ክላለየኪ እንተኾይነ ድማ ስምኪ ክፈልጥ ኣለኒ። ክላለየካ ንዝደለየ ድማ ብኣኽብሮት ክትቅበሎ ጽቡቕ ስነ ምግባር እዩ። ኣይመስለክን? ንዕኡ እውን ከይተረድኦ ለባም ዘረባ ኣንቶገ። ለባም ዘረባ ግድን ኣይኮነን ካብ ለባም ሰብ ክወጽእ። ሄርሜላ እዩ ስመይ። ቃላቱ ዝተሰወጣ ክትመስል ስማ ኣፋለጠቶ። በቲ ቅጥዒ ዘይነበሮ ዘረባኣ ንምንታይ ከም ዘይተዳህለ ጽውጽዋ እዩ። እቶም ብኸምዚ መስርሕ ትዛረቦም ኣወዳት ፈርከሽከሽ ክብሉን ነብሰ ቁጽጽሮም ከህድሙን እያ ትዕዘቦም። እዚ ምስኣ ዘሎ መንእሰይ ግና ካብኣቶም ኣመና ዝተፈለየ ኮይኑ እያ ረኺባቶ። ክላለየኪ ስለ ዝደሊ እየ ጸዊዐኪ። ማለተይ ካብ ግዜኺ ገለ ደቓይቕ ስለ ዝሰረቕኩ ይቕሬታ። ሌባ ክበሃል ይኽእል እኸውን እየ። ግና መሓርኒ። ከስሕቓ ብምባል ተዋዘየ። ሄርሜላ ግን ይትረፍ ስነ ክትስሕቕ ክምስ እውን ኣይበለትን። ከም ማዕዳ እዮብ ጓል ተዋዛያይ ወዲ ከም ትደሊ ከም ዝተረድኦ እዩ ከምኡ ገይሩ። ንምንታይ ክትላለየኒ ደሊኻ? ኣዒንታ ኣዕለበትሉ። ጠመተኣ ከም እሾኽ በለስ ዝዋጋእ እዩ ነይሩ። ምስጢር ናይዚ ዘይደሃል ወዲ ክትፈልጥ ህንጡይነት ሓደራ። ደስ ትብልን ምዕርግትን ጓል ስለ ዝኾንኪ። ኪንኡ ይቀጸለን። ክሳብ ክንድኡ በዳሂት ኮይና ክትጸንሖ ኣይተጸበየን። ንዝደለያ ጓል ኣብ ዝደለዮ እዋን ዘስድዕ ወዲ ምዃኑ እዩ ዝኣምን። ንብዙሓት ናብ ፍቕሪ ጸንቢሩ ዝሰጎገ መንእሰይ እዩ። ብዙሓት ናብ ፍቕሪ ዝጸውዐኦ ጎራዙ ክዝርዝረን ይጽገም እዩ። ህይወቱ ከም ዝናኾነ ኣብ መንገዱ ሄርሜላ ክረክብ እንከሎ ከሰንብዶን ከምዚ ኸኣ ባሎ ኢታ ከብሎ ባህርያዊ እዩ። በቃ በዚአን ክትላለየኒ ደሊኻ? ቃናኣ ናይ ምቁንጻብ ባህሪ ሓዘለ። ክሳዕ ክንደይ ጽኑዕ ምትእምማን ኣለዎ ንምፍታሽ እያ ከምኡ ገይራ። ንኽትፈልጦ ትደሊ እምበር ንትፈልጦ እኳ ኣይትላለዮን ኢኻ። ወርዘየ ንባዕሉ እውን ተገሪሙ እዩ። ደፋር እምበር ለባም ኣይነበረን። ብሃብቲ ወለዱ ዝጀሃርን ካብ ኣፍንጭኡ ኣርሒቑ ዘይሓስብን ዮናስ ቀሪፉ ዝደርበዮ እዩ ዝመስል። ጽቡቕ ሓሳብ እዩ ዝበሎ ቁኑዕ እዩ ነይሩ። ጌጋ ክትኣርየሉ ዝከኣል ምሉእ ሓሳብ ካብ ዮናስ ኣይወፀን። ካብዚ ዘረባ ጌጋ ከተውፅእ እንተፈቲና ኮንትነት እዩ ዓስባ። እቲ እንኮ ምርጫኣ ብዮናስ ምግራምን ምድናቕን እዩ ነይሩ። እሞ ቁፅሪ ሞባይል ክወስድ ፍቓድ ድዩ? ተመቕሊሉ ሓተታ። ከመይ ጌራ ከም ዝተለወጠት ርእይዋ እዩ። ብዝወፀ ለውጢ ርእሰ ምትእምማኑ ክዕቢ ኣይደንጎየን። እዚ ደረቱ ከም ዝነፍሕ ገበሮ። ጽጋብ ናይ ምጽዋር ዓቕሙ ትሑት እዩ። 07 ቁፅሪ ሃበቶ። ነዚ ፍሉይ መንእሰይ ክትከስሮ ኣይደለየትን። እሞ ክድውለልኬ ሻሂ ንሰትየሉ እዋን ቀረባ እዩ። ከኽመስምስ ተራእየ። ኦኬ፣ ሓረ። ንሳ እውን ኣኽመስመሰት። ጽብቕቲ ክልተ ሻዕ ከይተጸውዐት ቆሊሓ ኣይትብልን እያ። ንነገር ካብ እጅግኻ ሰብሲብካ ትጽበዮ፣ ስርኻ ሰብሲብካ እንተሃደምካሉ ይምረጽ። ካብ መድሃኔ ዝተቐበለታ ደብዳቤ ከተንብባ እናተሃወኸት እያ ናብ መደቀሲ ክፍላ ኣምሪሓ። መድሃኔ ዘይፈልጦ ፍቕሪ ካብ ትናቢ መዓልታት ሓሊፉ እዩ። ሓሳባታ ብመድሃኔ ዝጭወየሉ እዋናት ኣይሰሓወን። ገለ ካብ ናይ ለይቲ ሕልምታታ ንመድሃኔ ዘጠቓልል ምንባሩ ትርስዖ ኣይኮነትን። ነታ ሰታሪት ቀሲላ ቀረፈታ። ልባ ከም ኩዕሶ ክትንጥር ተፈለጣ። ፍቕራውያን ቃላት መድሃኔ ኣብታ ምሕር ዝተሃንጠየትላ ደብዳቤ ተሓቢኦም ጸኒሖም እምባሕ ክብልዋ ተመነየት። ምንዮት ጥራይ እውን ኣይነበረን። ዝበዝሐ ሚእታዊት ተኣማሚና እያ። ነታ ዝተዓጽፈት ደብዳቤ ብዝግባእ ዘርጊሓ ድማ ብርቡጽ መንፈስ ንባባ ጀመረት። ዝኸበርክ ሮቦት፣ ፈጣሪ ዝሰርሓ ፍጥርቲ ዘይኮንክስ ጃፓናውያን ዝሰንዕዋ ሮቦት ምዃንኪ እየ ዝኣምን። ኩሉ ኩነታትኪ ናይ ጠረዋት እዩ። ምናልባት ብሰባት ዘይኮነስ ብኣብ መጽሓፍ ዝዓስከሩ ቃላት ስለ ትግደሲ ናይ ተቃውሞ ዘረባ ኣይጠፋክን ይኸውን። ግና ጠሮ ምዃንኪ ዝምስክሩ ሰባት ከም ሃመማ እንዳጓሓፍ ብዙሓት እዮም። ተምሃሮኺ ገለ ካብኦም እዮም። ጠሮ ማዕረይ፣ ንዓኺ ዘፍቅር ወዲ ከም ዘይህሉ ከረጋግጸልኪ ፈቱ። ፍቕሪ ትምጥው ጓል ዘይኮንክስ ቅጭ ተምጽእ ፍጥረት ኢኺ። እወ፣ መልክዐኛ ኣይኮንክን። ኣሃ፣ ሕጂ ተረዲኡኒ። ተጠማቲት ኣይኮንኩን ኢልኪ ዲኺ ምስ ፍቕርን ህይወትን ዓይንን ሓመድን ኮንኪ? ሽሕ ግዜ ክፍእቲ ኹኒ ክፉእ ምእካብ ዝብርሆም ኣወዳት ከም ዘለዉ ድማ ኣይትዘንግዒ። ኣነ እውን ሓደ ካብኦም እየ። ማለት ኣፍቂረኪ ዘይኮንኩስ ደንጊጸልኪ ኣለኹ። ፈጣሪ ንጽድቂ ተሓሰበለይ ኣይፍለጥን እዩ። ጠረወይ፣ ንገለ መምሃራን ስታፍና ጽልኣት ከም ተሕድርሎም ክነግረክን ከለኹ ብጅምላ ይሓዝንን ይጉህን። ከም ደንጋጺኺ መጠን ማለተይ እዩ። ሓዘነይን ጓህየይን ዘምጽኦ ለውጢ ግን ፍጹም የለን። እታ ዝተጸልአት ጓል ባዕልኺ ኢኺ። ምስታ ዝተጸልአት ምፍቃር ሓደጋ ይኸውን እዩ፣ ግን ጽድቂ ዘምጽእ ሓደጋ መቸም ኣይጽላእን እዩ። እቲ ዘገርም ዘይትደሃሊ ምዃንኪ እዩ። ኮንፌ ኣላትኪ። ናይ ብሓቂ ክትከዲ እንከለኺ ገመል እምበር ሰብ ኮንኪ ትስምዕዮም ሰባት ማለትሲ ውሑዳት እዮም። ኣነ ግና ከሐጉሰኪ ሰገን እኳ ኣይትኽእሎ ከመሳጉማኺ እየ ክብለኪ እየ። ንስለ ፍቕሪ ምሕሳው ሓጢኣት ኣይሕሰበለይን ይኸውን። ጠረወይ፣ ብፈጣሪኺ እባ ኬፋ ትፍለጥ በጃኺ። ተዘናግዒ፣ ተሓደሲ፣ በቃ። ገለ ምሳኺ ክዘናጋዕን ክሕደስን ዝደሊ ወዲ ከም ዘይህሉ መቸም ኣይትጠራጠሪ። ግብረ ሰናይ ዝኽተል ወዲ ግና ባዕለይ ኣለኹልኪ። ንዓኺ ትመስል ሓፍቲ ስለ ዘይብለይ ክድቅስ ከለኹ ንፈጣሪ ምስጋና የብጽሓለይ እየ። ብዝኾነ፣ ኣብ መወዳእታ ክብለኪ ዝደሊ ለብሚ ጥራይ እዩ፣ ካልእ የለን። ንፍዕቲ መምህር ምዃንኪ ጽቡቕ እዩ፣ እወ ኣይጽላእን እዩ። እንተኾነ ነታ ክፍእቲ ነብስኺ ሕሰብላ ኢኺ። ጸገምኪ ተረዲኤዮ ስለ ዘለኹ፣ ካብ ጽባሕ ኣፍቃሪተይ ክትኮኒ ፍቓደኛ ኮይነ ኣለኹ። ካብ ግዱስ ሓውኺ። ገጽ ራሄል ከመ ቅጽበት ደበነ። ትጽቢታ ከም መዓልቱ ዘእከለ ዕምባባ ረገፈ። መድሃኔ ስለምንታይ ከምኡ ዓይነት ደብዳቤ ከም ዝጸሓፈላ ትፈልጦ ኣይነበራን። እቲ ንሳ ትፈልጦ ብጽቡቕ ጀሚሩ ዝነበረ ፍቕራ ከም ዝተቖጽየ ጥራይ እዩ። ዝተቖጽየ ፍቕሪ እንታይ ከም ዝጽግኖ እውን ኣይፈለጠትን። ዓኽ፣ ንዓይ ዶ ክኾነለይ? ብሓውሲ ምስትምሳል ተዛረበት። ደሓን፣ ከርእዮ እንድየ ዝለማኒ። ፈከረት። ሕርቃና ገንፊሉ፣ ነታ ዘንበበታ ደብዳቤ ቀደደታ። ኣብ ውሽጣ ፍቕራን መድሃኔን እውን ከምቲ ደብዳቤ ይቃደዱ ነበሩ። ብዘይካ ዮናስ፣ ሰለስቲኦም ኣብ መደቀሲ ክፍሎም እዮም ነይሮም። ኣራምን ኢዮብን ኣኣብ ዓራቶም ብምዃን ጋዜጣን ከንብቡ እንከለዉ፣ ሜሮን ድማ ብናይ ዮናስ ላፕቶፕ ክዘናጋዕ ይረአ። ኣብታ ክፍሊ ዮናስ ጥራይ እዩ ላፕቶፕ ዝውንን። ኣብ ከምዚ ኩነታት እንከለዉ ድማ እዩ ዮናስ ብደገ ጸኒሑ ናብ መደቀሲ ክፍሉ ዝኣተወ። ብዝረኣዮ ኣመና ተሓጎሰ። ምስ ሜሮን ዘነጋርም ነጥቢ ብምርካቡ እዩ ተሓጒሱ። ስማዕ ንስኻ፣ እዛ ላፕቶፕ ናተይ ድያ ናትካ? ኣቓልቦ ኩሎም ደቂ ገዝኡ ዝጸውዐ ዓውታ ኣስምዐ። ኣዒንቱ ፍጢጡ እዩ ዝጥምቶ ነይሩ። ብላፕቶፕ ተዛሪቡ ዝፈልጥ ኣይነበረን። ነቲ ንኽንድር ዝገደዶ ሜሮን ግና ነገሩ እዩ ደልይዎ። ኣብ ልዕሊ ሜሮን ዘቐመጦ ጽልኢ ክዘልቀሉ ኣይተራእየን። ብባህሪኡ ህልኸኛ እዩ። ብዝጠቅምን ዘይጠቅምን ናይ ምትህልላኽ ባህሪ ዝውንን መንእሰይ እዩ። ዛዕባ ምትህልላኽ ከም ኩዕሶ እግሪ እንተተሓሲቡ፣ ዮናስ ሜሲ እናተባህለ ዝግለጽ ሰብ እዩ። ደሓን ዲኻ? ዝተገረመ ሜሮን ሓተተ። ነጤባዩ ኮይንዎ። ብዛዕባ ላፕቶቡ ተዛሪቡን ተገዲሱን ዘይፈልጥ ዮናስ፣ ብኻልእ ጉዳዩ ተቖጢዑ መጺኡ ከይከውን ገመተ። ኣራምን ኢዮብን እውን ካብዚ ናይ ሜሮን ዝፍለ ሓሳብ ኣይነበሮምን። በዓል ንስኻ ከለኹም እንታይ ክድሕን? ኣመና ከም ዝተቖጥዐ ገይሩ ተዋስአ። ንሜሮን ከም ጸላኢኡ ገይሩ ክጥምቶ ሓሲቡን ወሲኑን እዩ። ስለዚ ድማ ኣሽንኳይዶ ንገዛእ ላፕቶቡ ክጥቀመላ ኣብቲ ገዛ ብሓንሳብ ምህላዎም እውን ኣጽሊእዎ ነበረ። ዝሓለፈ ዕርክነቶም ተጠውዩ ክጥምቶ ኣይደለን እዩ። ደሓን ዲኻ ዮናስ? ኣራም ናብቲ ዝርርብ ተጸምደ። ኣየእትወካን እዩ ንዓኻ። ብዓውታ ኣጠንቀቐ ዮናስ። በዓል ጉዳይ እናሃለወ ኣራም ኣብ ዘይምልከቶ ክዛረብ ኣይተዋሕጠሉን። እንታይ ኮይኑ እዩ ዘየእትዎ? ሜሮን ዝበሎ እዩ። ዮናስ ዝኽተሎ ዘሎ መንገዲ ኣዕናዊ ክኸውን ከም ዝኽእል ሓሰበ። ከም ዮናስ ተሃዊኹ ናብ ዘየድሊ ጉዳይ ክጠልቕ ፍቓደኛ ኣይነበረን። ንነገር ካብ እጅግኻ ሰብሲብካ ትጽበዮ፣ ስሬኻ ሰብሲብካ እንተሃደምካሉ ይምረጽ በሃላይ እዩ። ምስኻ ክዛረብ ኣይደልን እየ፣ ብኽብረትካ ላፕቶበይ ግደፈለይ። ድሕሪ ሕጂ ድማ ከይትሕዛ የጠንቅቐካ ኣለኹ። ኣብዚ ገዛ ብዘይካ እዮብ ካልእ ሰብ ንብረተይ ከይሕዘለይ፣ ትሰምዑ ኣለኹም? ህፃናዊ መጠንቀቕታ ኣቕረበ ዮናስ። ካብ በዝሒ ኣጻብዕቲ ኣእዳው ዘይበዝሕ ዕድመ ዘለዎም ቆልዑ ዝሓስብዎ እዩ ዝሓስብ ነይሩ። ሕራይ፣ ሕጂ ሓሪቕካ ኢኻ ዘለኻ፣ ካልእ መዓልቲ ንዘራረብ። ሜሮን ውርዙይ መንገዲ ተኸተለ። ተሃዊኹ ቃላት ክቐያይር ኣይደለየን። ኣብ ታህዋኽ ዝፍጠር ጌጋ ንምእራሙ ቀሊል ከም ዘይከውን ይፈልጥ እዩ። ኣይ እስኻ ለባም ክትኮነለይ ባይ ትፈትን ሜሮን፣ ፈራሕ ኢኻ። ለባም ክትከውን ኣይተዓደልካን በቃ። ኣቆናጸበ። ንነገር ተዓጢቑ ስለ ዝመጸ ብዛዕባ ክስዕብ ዝኽእል ሽግር ክሓስብ ግዜ ኣይነበሮን። ከምቲ ዝደልዮ ለባም ክኸውን ኣይተዓደልኩን። ግና ካብ ፈራሕ ንላዕሊ ለባም ከም ዘየለ ፍለጥ። ሕርቃኑ ተቖጻጺሩ ተዛረበ ሜሮን። ከም ዮናስ ብኣንነትን ትዕቢትን ዝተዓብዓበ መንነት ኣይነበሮን። ክሳብ ኣፍ ኣውፂኡ ሓቂ ባዕሉ ዝዛረብ፣ ርእሱ ድኒኑ ክኸይድ ዝመርጽ ጭዋ ሰብ እምበር ብኣነ ይፈልጥ ዝተጠቕዐ መንእሰይ ኣይነበረን። ሓቂ ልሳን ኣለዋ ዝብል እምንቶ ኣለዎ። ኣንታ ቆዮቓ እንዶ ግደፎ። ኣይተዛረብካን ከይበሃል ተዛረበ እዮብ። ናይ ዮናስ ሓሳባት ንምንታይ ከም ዝተላዕለ ኣይጠፍኦን እዩ። ግና ክቃወም እንተፈቲኑ ዕጫ ሜሮን እዩ ክበጽሖ። እንዳ ሻሂ ከማዕድዎ ምዃኑ ስለ ዝዘከረ ስቕታ መረጸ። ሕልንኡ ዘይቅበሎ ስቕታ እዩ ነይሩ። የግዳ ብሕልንኡ ካብ ዘይከይድ ነዊሕ ስለ ዝገበረ እዚ ዓብ ጸገም ኣይኮነን ንእዮብ። ኣብዚ እዋን ንእዮብ ካብ ቅንዕና ዝዓቢ ጸላኢ የብሉን። ኣብዛ ዘይፍትሓዊት ዓለም ምስ ቅንዕና ዘዘው ምባል ማይ ከም ምሕቋን እዩ ዝብል ሓሳብ ከም መወከሲ ዝጥቀም መንእሰይ እዩ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ከንፈር ሄርሜላ ፍቕራዊት ልብ ወለድ ዛንታ ሓምሻይ ክፋል ኣብዚ ትዛዘም። ሻዱሻይ ክፋል ኣብ ዝቕጽል መደብና ተኸታተሉ። ላይክ ኤንድ ሰብስክራይብ ኣይትረስዑ። ሰላም።